ምዕባለ ካብ ትማል ናብ ሎሚ፣ ካብ ሎሚ ናብ ጽባሕን ክንዩን ብዝህልዎ ገስጋስ ዕቤት ይረጋገጽ። ሕብረተሰብ ኤርትራ በዚ መረዳእታ እዚ ዝበለጸትን ዝማዕበለትን ሃገር ክትህልዎ ምእንቲ፣ ንሕሉፍ እናዘከረ፣ ንህልው እናገምገመ መጻኢ ይትልም። ሓሳባቱ ንምትርጓም ኣብ ዘየቋርጽ መኸተ ጸኒሑን ኣብ መኸተ ይርከብ። ብሓቅን ቅንዕናን ናይ ዓወት ኣንፈቱ ብምቕያስ፣ ኣብ ጉዕዝኡ ንብዙሕ ሓርጎጽጎጽን ማዕበላዊ ተጻብኦን ክሓልፍ ክኢሉ እዩ። ዝተመርሓሉ ሓቅን ቅንዕናን ከም ሓይሊ ሓሳብ ጸብለልን ድምቕን ኢሉ ክወጽእ ኣኽኢልዎ። ብናይ ትማሊ ዓወት ከይተዛነየ ንመጻኢኡ እናማዕደወ ክጓዓዝ ከም ዝግብኦ ንሓንቲ ካልኢት እውን ኣይዘንግዐን። ከም ህዝብን ሃገርን ኩሉ ግዜ ንሓባር ዕላማ መን ኢና? ካበየናይ ድሕረ ባይታ ተበጊስና? እንታይ ማሕበረ ቁጠባ፣ ፖለቲካውን ስነ ኣእምራውን ብድሆታት ሰጊርና? በየናይ ዓቕምን ዕጥቅን ኣበየናይ መድረኽ በጺሕና? ብቕድሚት እንታይ ዓይነት ዕማም ስራሕን ይጽበየና ኣሎ? እናበለ ይሓትት። ንሕቶታቱ ብስራሕን ግብርን ክምልስ ይጽዕት። ከም ዝፍለጥ ኤርትራ ከም ሃገር ባሕቲ ጥሪ 1890 ፍሉጥ መግዛእታዊ ዶባት ሒዛ ቆይማ። ይኹን እምበር፣ ከም ኩለን እተን ኣብ 1950ታት ካብ መግዛእቲ ወጺኤን ናጽነተን ዝረኸባ ዝነበራ ሃገራት ኣፍሪቃ ናጽነት ኣይተዋህባን። ብዓይኒ ፍትሒ ኤርትራ ናጽነታ ክትወስድ ዝግባኣ ነይሩ፣ ግን ብዓይኒ ስትራቴጂካዊ ረብሓ ናይ ሽዑ ኣሜሪካ ኤርትራ ናጽነታ ክትወስድ ኣይከኣለትን ማለት እዩ። በዚ መንጽር እዚ ኸዓ ፖለቲካዊ ምንቅስቃሳት ነይሩ። ብድሕሪኡ ናብ ብረታዊ ቃልሲ ማዕቢሉ ናይ 30 ዓመት ናይ ብረታዊ ቃልሲ ብምክያድ ናጽነትና ረኺብና ማለት እዩ። ናጽነት እዚ ኸዓ ብሬፈረንደም ብልዕሊ 99.8 ሚእታዊት እወ ንናጽነት ኤርትራ ከም ሃገር ክትቀውም ክኢላ ማለት እዩ። እቲ ቀዳማይ ሽግር ንህዝቢ ኤርትራ ዝገጠሞ ዓለም ንህዝቢ ኤርትራን ሃገርን ከም ህዝብን ከም ሃገርን ክትቅበለና ስለ ደሸገራ እዩ። ካብ ቀደም እዩ፣ ሕጂ ጀመረ ኣይኮነን። ምስዚ ዘሎ ረጽሚ ድማ እዚ ኩሉ ዋጋ እውን ከፊልናሉ። ንሕና ከም ሃገርን ከም ህዝብን ደው ክንብል፣ እሶም ከኣ ኣይኮንኩምን ክብሉ፣ ኣብዚ እቲ ቀዳማይ ሽግርን ርብራብን ዝነበረ ማለት እዩ። ሃይለ ስላሰ በሎ፣ ጆን ፎስተር ዳላስ በሎ፣ ህዝቢ ኤርትራ ዘይኮነስ እቲ መሬታ እዩ ዘገድሰና ዝብል ፕሎት ሒዞም እዮም ተበጊሶም፣ ሰሪሖምሉ፣ ግዜን ዋጋን ጉልበትን ህይወትን እውን ኣኽፊልዎ ነቲ ዜጋ። ከምኡ ኢኻ ብርግጽ። ምኽንያቱ፣ መብዛሕተን ሃገራት ኣፍሪቃ እንተ ደኣ ርኢናየን፣ ኣብቲ ኣብ 60ታት ዝተዋህበን ናጽነት ከም ህያብ ወይ ከኣ ከም ጉንዖ ስለ ዝነበረ፣ ኣይሰራሓሉን ክሳብ ሕጂ እንተ ደኣ ርኢናየን። ምስ ሃገራት ኣፍሪቃ ምስ ሃገራት ኤውሮጳ እንተ ደኣ ኣወዳዲርናየን፣ ክልቲኤን ክልተ ጫፍ ናይ ሓንቲ ፈትሊ ክንብለን ንኽእል ማለት እዩ። መብዛሕተን ሃገራት ኤውሮጳ ብኣማኢት ዓመታት ዝሃነጽኦ ሃገር እዩ ዘለወን፣ ዘገምታዊ እዩ ማለት እዩ። ሃገራት ኣፍሪቃ ኸኣ፣ እቲ መግዛእታዊ ዝሃበን ሃገር ወይ ከኣ ናጽነት እየን ወሪሰን። ኤርትራ ሃገርና ምስተን ሃገራት ኣፍሪቃ ከነወዳድራ ክንከለና፣ ምስዘን ኤውሮጳውያን ሃገራት ከነጸግዓ እውን ንኽእል ኢና። ዋላ እቲ ብመግዛእቲ ዝተሓንጸጸ ዶብ ወይ ከኣ ብመግዛእቲ ዝመጸት ሃገር እንተኾነት ግን፣ እቲ ናይ 30 ዓመት ቃልሲ ናብ ኤውሮጳዊ ዓይነት ኣመጻጽኣ ናይ ሃገር ኣለና ክንብል፣ እዚ ኸኣ ሓደ ዓቢ ብልጫ እዩ ማለት እዩ። ሕሉፍና ክንሪኦ እንተ ደኣ ኮይንና፣ እቲ ታሪኽ ንፈልጦ ኢና። ካብ መጀመርያ እታ ኤርትራ ትበሃል ሃገር ክትምስረት ከላ፣ ክሳብ እዚ በጺሕናዮ ዘለና ታሪኽ ክንሪኦ ከለና፣ ከም ህዝቢ ወይ ከም ሃገር ኣብ መንጎ ክልተ ነገራት ዝተቐርቀረ ታሪኽ እዩ ዘለና። ሓደ እቲ ድሌት ናይ ህዝቢ ንሰላም፣ ንስራሕ፣ ንምዕባለ፣ ንውሕስነቱ፣ ንጸጥትኡ ኢሉ ብጥርኑፍ ዝሓስቦ ድሌት ኣሎ። ካልኣይ ከኣ ተጻብኦ ኣሎ ማለት እዩ። ሕጂ እዚ ብምሉእ ታሪኽና ጠርኒፍና ክንሪኦ ከለና፣ ረጽሚ ናይዚኦም ክልተ ተጻረርቲ ናይ ናትና ድሌትን ናይ ተጻባእትና ብድሆን ኢለ ክሓስቦ ይኽእል ማለት እዩ። ሕሉፍና ከኣ ብምሉእ እቲ ታሪኽ ደሚርና እንተሪእናዮ ከኣ ብዓወት እናሰገረ፣ ነቲ ብድሆ እናሰገረ እናተዋህለለ ዝመጸ እዩ። ካብ ዝቐረበ ሕሉፍ ታሪኽ ንፈልጦ ኢና። ኣብ ግዜ ጥልያን፣ ኣብ ግዜ እንግሊዝ፣ ድሕሪኡ ንፈደሬሽን ዝመጸ ናይ ስርዓታት ኢትዮጵያ ኣብ ልዕሊ ህዝቢ ኤርትራ ዘውረድዎ ሃስያ ንፈልጦ ኢና። ህዝቢ ኤርትራ ከመይ ሰጊርዎ ንፈልጦ ኢና። ድሕሪኡ ድሕሪ ናጽነት ኣብ ስራሕ ምስ ተበገስና ዘጓነፈ ብድሆታት ንፈልጦ ኢና። ከመይ ሰጊርና ኸኣ ንፈልጥ ኢና። ኣብ መድረኹ ኸኣ ደደርከበ ሰብ፣ ደደርከበ መንእሰይ፣ ብቐንዱ መንእሰይ ስለ ዝኾንኩ፣ ንኹሉ ብድሆታት እናሰገረ ብቐንዱ መንእሰይ ሓሊፍዎ ማለት እዩ። መሰል ህዝቢ ኤርትራ ብዓሎቕ ተታሒዙ። እቲ ዝተነፍጎ መሰል ንምምላስ ኣብ ተሪር ቃልሲ ዝተጸምደ ሕብረተሰብ ኤርትራ ሃብታም ምኽኣል ተመክሮ ኣጥርዩ፣ ካብቶም ቀንዲ ኣዕኑድን ቀስተን መርሕኡ ዝኾኑ ድማ ባህሊ መኸተ ኣማዕቢሉ። ባህሊ መኸተ ናይ ባህሊ ዓወት ቀይርዎ፣ ዓሚቕ ሰረት ዘለዎን ሓያል ሰንሰለታዊ ምቅባል ትውፊት ፈጢሩ። እቲ ረቂቕ ፈትሊ ዘይብተኽ ሃገራዊ መንፈስ ሃኒጹ። ንነዊሕን ዘየቋርጽን ተጻብኦታት ሓያል ናይ ምኽኣል ምትግባርን ብቕዓት ክወጽእ ክኢሉ። እወ፣ ዘገምታዊ ማለት ሰንሰለታዊ እዩ። እቲ ምናልባት ቅድሚ መግዛእቲ እንተ ደኣ ርኢና፣ ብተናጸል ተቃውሞታት ኣንጻር ወረርቲ ይግበር ነይሩ። ደሓር ኣብ ግዜ መግዛእቲ ሕልፍ ኢልካ ተቃውሞታት ይረኣይ ነይሩ። ብፍላይ ኣብ መግዛእቲ እንግሊዝ ከኣኒ ሓደ ሃገራዊ መንነት ዝፈጠረ ቃልሲ ነይሩ። ስለዚ ካብቲ ዝተሓተ ናብቲ ዝለዓለ እናበለ መጺኡ። ሰለማዊ ቃልሲ፣ ፖለቲካዊ ቃልሲ እናበለ ከኣ ናብ ዕጥቃዊ ቃልሲ ከይዱ ማለት እዩ። ካብ ዕጥቃዊ ቃልሲ ናጽነት መጺኡ ማለት እዩ። ስለዚ እዘን ኩለን ዝመጻ መድረኻት መንእሰያት ኣብኡ እንታይ ነይሩ ተረኦም ግሉጽ እዩ ማለት እዩ። ስለዚ ካብ ታሕቲ ጀሚርካ ናብ ላዕሊ ክትከይድ ከለኻ እዩ ከኣ እቲ ምዕባለ ማለት እዩ። እቲ ከም ሃገር ዘቖመና ግን እቲ ናይ 30 ዓመት ብረታዊ ቃልሲ እዩ ማለት እዩ። እቲ ኣብኡ ዝተኻየደ መሪር ቃልሲ ህይወትካ ብምስዋእ፣ ህዝብኻ ብምክልባት ናብ ስደት ናብ ገለ ኩሉ እቲ መሪር እዋናት ተሓሊፉ ናጽነት መጺኡ። ድሕሪ ናጽነት እውን እቲ መኸተ ቀጺሉ እዩ፣ ብኻልእ መልክዕ ማለት እዩ። ስለዚ ሰንሰለታዊ እዩ። ሰንሰለታዊ ካብ ታሕቲ ናብ ላዕሊ እናደየበ በብመድረኹ ክመጽእ ጸኒሑ ማለት እዩ። ድሕሪኡ ናይ ሸውዓተ ናይ ሰላም ዓመታት ሓሊፉ፣ ብድሕሪኡ ግን ብዶብ ዝተመኽነየ ንህልውናና ኣብ ሓደጋ ዘእቱ ኲናት ተኣዊጅና፣ ናይ 2 ዓመት ኲናት ነይሩ። ብድሕሪኡ ከኣ ዝተፈላለየ ሽርሕታት ዘለዎ ክሳብ እገዳ ዝዓበየ ተጻብኦታት ጸኒሕና ማለት እዩ። እዚ ተጻብኦ እዚ ብቐንዱ ንመንእሰያት ኣተኩሮ ዝገበረ እዩ። እዚ ኣብ መንእሰያት ክንብል ከለና ንመንእሰያት ምስ ሃገሮም ዘለዎም ወኒ፣ ፍቕሪ፣ ሓልዮት፣ ምስኣ ዘለዎም ርክብ ንምብታኽ ብዙሕ ሽርሕታት ክካየድ ጸኒሑ። ብዝተፈላለየ መንገዲ ከኣ ንመንእሰያት ይጸሉ ነይሩ ማለት እዩ። ድሕሪ ኲናት ጠጠው ምስ በለ ብዘየዕርፍ ፕሮፓጋንዳ ንሃገራዊ መንነትና ዝተናኽፍ ብዙሓት ሽርሕታት ይካየድ ነይሩ። ኤርትራ ከም ሃገር ክትህሉ ከም ዘይትኽእል፣ እቲ ናይ ቀደም ኣበሃህላታት ቀደም እውን ስዒርናዮ ዝመጸና ኣብ ቁጠባ ዓቕማ ከም ዘይትኽእል፣ ነብሳ ክኢላ ክትከይድ ከም ዘይትኽእል ብዙሕ ሽርሕታት ይመጽእ ነይሩ። ካብኡ ዓብዩ ከኣ ኣብ 2009 ናብ እገዳ ማዕቢሉ ማለት እዩ። ዝያዳ ንዓይ ዝገርመኒ ግን እዚ ዝሓለፈ 14፣ 15 ዓመታት ካብ እዚ ድሕሪ ወራራት ዝመጸ፣ ካብዚ ድሕሪት 14፣ 15 ዓመታት እዚ ኸኣ ናቱ ነብሱ ዝኸኣለ ኣዝዩ ከቢድ ታሪኽ ምልስ ኢልካ ክትሪኦ ከለኻ ብጣዕሚ ዘሰንብድ ገለ እዩ። ኲናት ስለ ዘይነበረ፣ ስለ ሰብ ስለ ዘይሞተ፣ ገለ ቀሊል መሰልና ኸውን። እቲ ብድሆ ግን ንኤርትራስ ኣብ ከቢድ ብድሆ፣ ኣብ ከቢድ ሓደጋ ክሸመም ዝኸኣለ እዩ ነይሩ፣ ንህዝቢ ኤርትራ ብፍላይ ማለት እዩ። እዚ እውን ነብሱ ዝኸኣለ ዓቢ ብድሆ እዩ ነይሩ። እዚ ኸኣ ተሓሊፉ ማለት እዩ። ሕጂ እዚ በጺሕናዮ ዘለና ሰላም ውጽኢት ናይዚ ኩሉ ዝሓለፈ እዩ። ብቐንዱ ኸኣ፣ ብቐንዱ ኣብዚ ደረጃ እዚ በጺሕና ዘለና ውጽኢት ናይ ምጽማም ወይ ከኣ ናይ ዓቕሊ ወይ ናይ ትዕግስቲ ናይ ህዝቢ ኤርትራ፣ ናይ መንእሰይ ብቐንዱ፣ ናይ ብሱል ኣተሓሕዛ ናይ መሪሕነት ማለት እዩ። ንነዊሕ ዝርኢ፣ ንሎሚ ጥራይ እሞ ንጸመም፣ ጽባሕ ክሓልፈልና እዩ ዝብል መሪሕነት ስለ ዘሎ፣ ክንሓልፎ ክኢልና ማለት እዩ። ሕጂ ኣብዚ ዘለናዮ ናይ ሰላም ሃዋህው ዝሓሸ መድረኽ በጺሕና ኣለና ዝብል ርድኢት ኣለኒ። እቲ ዝተኸፍለ ህዝቢ ኤርትራ ዝኸፈለ ቅድም ቀዳድም እቲ ዝዓበየ ግዜኡ እዩ። ኣብ ልምዓት ኣብ ቁጠባ ከሕልፎ ዝነበረ ግዜ ኣብ ውግእ የሕሊፍዎ። ካልኣይ ተኸስረ ቁጠባ እዩ። እቲ ድሰርሕ መንእሰይ፣ እቲ ጉልበት ዘሎ መንእሰይ፣ እቲ ሃገር ከልምዕ ዝግብኦ ዝነበረ መንእሰይ ኣብ ወራር ከይዱ ድፋዕ እንድሕር ዝሕል ሃልዩ ኮይኑ ብኹሉ ነገር እዩ ተኸሲሩ። ኣብ ዓዱ እውን ዝሰርሕ ቁጠባ እቲ ሃገር እውን ድሕሪት ዝጎትት። ኲናት ንባዕሉ ኮንሱሚን እዩ። ንኲናት ተጥፍኦ ገንዘብ፣ ንኲናት ተጥፍኦ ጉልበት፣ ገንዘብ፣ ብዓቢኡ ኸኣ ህይወት ዝዓበየ ነገር እዩ። ሃገር ክትበሃል ከኣ እቲ ቴሪቶሪ መሬት ጥራሕ ዘይኮነ፣ እቲ ቀዳማይ ዘገድስ ነገር ዜጋ እዩ። ዜጋ ከኣ ብኲናት እንድሕር ተጥፍኦ ሃሊኻ ኮንካ፣ እቲ ዝዓበየ ክሳራ እውን እዚ እዩ፣ እቲ ብድሆታቱ ዝነበረ ማለት እዩ። ግዜ ናይ ሓደ ወለዶ፣ ናይ ክልተ ወለዶ ግዜ እውን እዩ ተባኺኑ ኣብ ኲናት፣ ኣይሰላም ኣብ ኲናት ኣብ ዝነበረሉ ግዜ። ሕጂ ከም ሃገር፣ ከም ንእሽቶ ሃገር፣ ብዙሕ ነገር ኢና ከሲርና። ግን ብኡ እንተሳዒርና ኣይኮናን ኣብ መወዳእታ እቲ ናይ መወዳእታ ጎል ናትካ ጨቢጥካ ዲኻ ንዝብል ሕቶ ግን፣ እዚ ኩሉ ተኸፍለ ግን ዋጋ ነይርዎ፣ ዋግኡ ከኣ ተዓዊትና ከሲርናሉ ዘይኮንናስ ሰላም እዩ። ሰላም ከኣ ተረኺቡ ማለት እዩ። መድረኽ ድሕሪ ሓርነት ናብ ካልእ ገጽ ቃልሲ፣ ማለት ናብ ልምዓትን ህንጸትን ሰጊሩ። ኣብቲ ገጻት እቲ ኩሉ መዳያዊ ሕውየት ንምርግጋጽ ንጹር ራእን ዕላማን ዝሓቖፈ ሃገራዊ ቻርተር ስኢሉ። ብመሰረትን ስጥመትን ህዝቢ ነቲ ራእይ ናብ ተጨባጢ ተግባር ክቕይሮ ነቒሉ። እቲ እምነትን ተስፋን እቲ ናብ ተኽእሎ ንምቕያር ክሰርሕ ተበጊሱ። ዘተስፉ ምዕባለ ክርኢን ዓቢ ጽልዋ ክፈጥርን ግዜ ኣይወሰደን። ኣነ ሕጂ ቁሩብ ምልስ ድሕሪት ምልስ ኢለ ክጅምር ደሊ ካብ ወራር ወያነ ማለት እዩ። ካብዚ ወራር ዘጓነፈ ኣብ 98 ሰብ ብጎርሁ ይሰርሕ ነይሩ። ብመንእሰይ እውን ኣብ ልምዓት ይወፊሩ ነይሩ። ሽዑ ሃንደበት ኲናት ተፈጢሩ ማለት እቲ ኲናት ናቱ ዝኸኣለ ርእሲ እዩ። ናቱ መስርሕ ከዓ ሓሊፉ ኣዝዩ ኣብኡ ዝተሓልፈ ኣደራዕ ኣብኡ ዝተሰግረ ሽግራት መንእሰይ ዝኸፈለ ዋጋ ፍሉጥ እዩ ማለት እዩ። ሓሊፉ እዩ ንሱ ከዓ ብሰላም ብዕርቂ ተፈቲሑ ተባሂሉ ብጉዳይና እውን ኣብ ኮምሽን ዶብ ከይዱ ብፍርዲ ክፍታሕ ኣለዎ ተባሂሉ እዩ ማለት እዩ። ኣይተፈትሐን ግን ተፈቲሑ እንከሎ ክፍታሕ ግን ኣይተደለየን። ካብኡ እዩ ዝጅምር እቲ ናይ ጉዳያት ምጥንናግ ማለት እዩ። ሕጂ ገለ ዝተጠጀአ ነገራት ከም ዝነበረ እውን ድሕሪት ምልስ ኢልካ ክትሪኦ ከለኻ ማለት ሰለምታይ ቀልጢፉ ሰላም ኣይመፀን እንተ ደኣ ናይ ዶብ ጥራይ ሽግር ነይሩ። እቲ ቀንዲ ዕላማ ካልእ ስለ ዝነበረ ግን እቲ ጉዳይ ክፍታሕ ኣይተደልየን ማለት እዩ። ድሕሪኡ ካብዚ 2004፣ 5፣ 6 ጀሚሩ ምኽንያታት እናኣራረኻ ንኤርትራ ካብ ኩሉ ነገራት ንምንጻል ንመንእሰይ ግዳይ ንምግባር ብዙሕ ነገራት ይግበር ነይሩ ማለት። ኣብ 98 ክሳብ እዚ 2018 እቲ ሕብረተሰብ ኣብዚ 20 ዓመት ዝኸዶ ማለት ዝኸፈሎ ዋጋ ንኣብነት ሓደ ወዲ 7 ዓመት ኣብ 98 ነበረ እንድሕር ርኢናዮ ወዲ 27 ወዲ 28 ዓመት ኮይኑ ኣሎ ማለት እዩ። እዚ ሕጂ 20 ዓመት ካብ ዕድሚኡ ኣብዚ ናይ ተጻብኦ እዋን ሓሊፉ ማለት እዩ። እዚ ኣብዚ ናይ ተጻብኦ እዋን ክሓልፍ ከሎ እቲ ስሩዕ ክረኽቦ ዝኽእል ካብ ኩሉ ማለት እዩ፣ ካብ መግቢ፣ ካብ ትምህርቲ፣ ካብ ጥዕና፣ ኣብ ኩሉ ጽላታቱ እቲ ስሩዕ ምዕባለ ከምጸሉ ዝግባእ ዕድመ በዚ ኣብቲ ዓቢ ዓንኬል ተጻብኦ ስለ ዝነበረ ወላ እቲ ኩነተ ኣእምሮኡ እውን ብልክዕ ተቓንዩ ክዓቢ ኣይክእልን ማለት እዩ። ሕጂ እዚ ኣብ ሓደ ሰብ ክትሪኦ እንከለኻ ማለት እዩ። ብደረጃ ሃገር ክትሪኦ እንከለኻ ከዓ እዚ ዝሓለፍናዮ ናይ ተጻብኦ እዋን ኣዝዩ ዓቢ ዋጋ ዘኽፈለና እዩ ነይሩ ማለት እዩ። ኣብ ናብራና ዓቢ ዋጋ ከፊልና ንሕና ማለት እዩ። ንኣብነት ኣነ ከም መንእሰይ ክሪኦ እንከለኹ ክህልወና ዝግብኦ ዕድላት፣ ክህልወና ዝግብኦ መጻኢ፣ ክህልወና ዝግብኦ ብዙሕ ነገራት ዋጋ ከፊልናሉ ማለት እዩ። እቲ ሕብረተሰብ ከዓ ከም ሕብረተሰብ፣ እቲ ህዝቢ ከም ህዝቢ፣ እቲ መንግስቲ፣ እቲ ኩሉ ኣካላት ናይቲ መንግስትን ናይቲ ግንባርን ከዓ ኣብዚ ተጸሚዱ ማለት እዩ። ብዙሕ ክንገብሮ ዝግባኣና ዝነበረ፣ ብዙሕ ኣብ ውሽጥና ክንሰርሓሉ ዝግባኣና ዝነበረ፣ እቲ ሜይን ርእሲ፣ እቲ ቀንዲ ርእሲ ኣብቲ ዝዓበየ ጉዳይ ስለ ዝተታሕዘ ካብ ብዙሕ ከብኩረና ክኢሉ ማለት እዩ። ድሕሪ ናጽነት እውን ዳርጋ ን20ን ገለን ዓመታት እቲ ህዝቢ ደካየዶ ተጸማምነት፣ እቲ መሪሕነት ዘካየዶ ቃልሲ፣ ብፍላይ ከዓ መንእሰያት ኩሉ ዓይነት ዕድላት ሰዊኦም፣ ብህይወቶም ይኹን ዋላ ብዕድላቶም ሰዊኦም ኣብዚ ደረጃ እዚ ተበጺሑ ኣሎ ማለት እዩ። ስቲል እቲ ቃልሲ ቀጻሊ እዩ ማለት እዩ። ምክንያቱ መድረኽ ዝጠልቦ ካልእ ቃልሲ እውን ኣለና ማለት እዩ ብሕጂ። ስለዚ ኩሉ ግዜ ሃገር ክትቅጽል እንተ ደኣ ኮይና ቀጻልነት ዘለዎ ቃልስስ የድልየና ማለት እዩ። ስለዚ ሕጂ እውን ኣብዚ ደረጃ እዚ በጺሕና ኣለና። ነዚ ዝምልእ ወይ ከዓኒ ከም ሰንሰለት ዝኣስር ካልእ ቃልሲ ንኤርትራ ካብ ዘለቶ ደረጃ ናብ ዝለዓለ ዘብጽሓ ቃልሲ ኸኣ ይጽበየና ኣሎ ማለት እዩ። ኣነ ንትምክሕቲ ዘይኮነ ህዝቢ ኤርትራ ሽግር ዘብልሖን ዘትርሮን ህዝቢ እዩ። ኣነ ኩሉ ሻዕ ዝሓስቦ ነገር ሲ እዚ ሽግር እዚ ኣብ ካልእ ህዝቢ ተዝፍተን ሲ ከመይ ምኾነ ዝብል ኩሉ ሻዕ ኣብ ርእሰይ ዝመጽእ ሕቶ እዩ። ሽግር እዩ ዘብልሖ ደትሮ ህዝቢ እዩ። ተፈቲኑ እዩ እሞ ኣሉ ተፈቲኑ እዩ። ንትምክሕቲ ኣይኮነን፣ ኩሉ ሰብ ዝፈልጦ እውን ኣርእስቲ እዩ። እዚ ኣብ መንጎ መንግስትን ህዝብን ዘሎ ፍልልይ ምምጻእ፣ መንእሰያት ካብ ሃገር ኣዝሪቕካ ምስዳድ፣ ፍልልይ ኣብ መንጎ እቲ ህዝቢ ምምጻእ፣ ምኽንያቱ ሓደ ጥሙር ህዝቢ ምዃኑ፣ ብሰንኪ ጥምረቱ ናጽነት ዝተጎናጸፈ ህዝቢ ምዃኑ ስለ ዝፍለጥ፣ ኣብ መንጎ ነቲ ጥምረቱ ንምብታን ብዙሕ ነገር ተኻይዱ። ጽልዋ ድማ ነይርዎ እዩ። ኣይነበሮን ኢልካ ኣይትኽሕዶን ኢኻ። መንእሰያት ዘሪቖም እዮም። ሃገር ከበርክቱ ዝግብኦም ዝነበሩ ከይዶም እዮም። ኣይከዱን ኣይትብሎምን ኢኻ። ምትፍናው መጺኡ ክኸውን ይኽእል እዩ። መስርሕ እዩ ግን ባህርያዊ እዩ። ኣብ ዝኾነ ሃገር ዘሎ ጉዳይ እዚ ኣባና ጥራሕ ትብሎ ኣይኮነን። መስርሕ እዩ፣ ባህርያዊ እዩ። ኣብ መወዳእታ መኪቱ ዶ ተዓዊቱ ዶ ተልካ ግን ኣይተዓወተን። እንተዝዕወት ነይሩ ከም ሃገር ደው ኣይምበልናን፣ ከም መንግስቲ ደው ኣይምበለን፣ ከም ህዝቢ ደው ኣይምበለን። እቲ መርሓ ፕላን ናት ሰላም ዝብል ኣብዚ ዞባ ቀርኒ ኣፍሪቃ ድማ ኣይምተዓወተን። እሱ እቲ ሶም ፕላኖም ስለ ዘይተዓወትሉ እዩ ድማ እዚ መፂኡ ዘሎ ኩነታት። ናብ ረብሓና ተቐይሩ ማለት እዩ። እወታዊ ጽልዋ ናይቲ ብገዛእ ርእስኻ ምትእምማንን ሓራ መስመር ምኽታል ዝብል ኣተሓሳስባ ብረብሕኦም ዝትንከፉ ሓይልታት ብጽቡቕ ክንበብ ኣይተኻእለን። ከም ናይ ጽቡቕ ሕማቕ ኣብነት ክጥመት እውን ግዜ ኣይወሰደን። ብዝተፈላለየ መዐንቀፊ ሜላታትን ሽርሕታትን ንምጉንዳብ ተሰርሓሉ። እቲ ኣተሓሳስባ ጠቕሊሉ ኣብ ከቢድ ተጻብኦ ኣትዩ። ሕጂ እቶም ሓይልታት እንተረኣናዮም ጽቡቕ እዩ። ማለት ኣብዚ ከባቢ ዝነበሩ ሓይልታት ኣብ 97 98 ብድሕሪኡ ኸ ብኸመይ መንገዲ ይኸይድ ነይሩ፣ እንታይ እዮም ከ ዘማልኡ ነይሮም ማለት እዩ። እዚ ክንርኢ እንድሕር ኮይና ናይ ሕቡራት መንግስታት ኣሜሪካ ኣብ ዝሓለፉ ሰለስተ ስርዓታት ሓደ ስርዓት እዩ ማለት እዩ። ማለት ሓደ ከካይድ ዝተሓርየ ኣካል እዩ። ነዚ ከካይድ እንድሕር ኮይኑ ከዓ ኣክንዲ ብናቱ ኣእምሮ፣ ብናቱ ኣተሓሳስባ፣ ናይዚ ከባቢ ሰላም፣ ብናይዚ ከባቢ ራህዋ፣ ብልጽግና፣ ብሓደ ዕቤት ክኸይድ ዝግብኦ ነበረ። ነዚ ኮሊፉ ነቲ ንሱ ብኸመይ ከዳሚ ኮይኑ የገልግል፣ ብኸመይ ኮይኑ ይሰርሕ፣ ብኸመይ ኮይኑ ነተን ዝተዋህብኦ ወይ ነተን ዝምጠዋሉ ወሲዱ ክጥቀመለን ይኽእል፣ ጎብለል ናይዚ ከባቢ ኮይኑ ከገልግል ይኽእል። እቶም ኣብ ላዕሊ ብላዕሊ ብሪሞት ኮንትሮል ዝቆጻጸርዎ ኣካላት ከዓ ነዚ ኣተሓሳስባ እዚ ብኸመይ ተማእዚኑ ኣብዚ ከባቢ ሕንፍሽፍሽ ዝርገት ይፈጥር ማለት እዩ። ንኣብነት ኣብ 91 ንሕና ናጽነትና ክንወስድ እንከለና ተመሳሳሊ ኣብ ኢትዮጵያ እቶም ዝንቀሳቐሱ ነበሩ ውድባት ናብ ስልጣን መጺኦም ማለት እዩ። ኢህወደግ ናብ ስልጣን መጺኡ ማለት እዩ። ሓደ ተመላላኢ ኣተሓሳስባ ነይሩ ሽዑ። ንኣብነት ኢጋድ ክንዝክሮ እንድሕር ኮይንና ኣብ ተስዓታት ካብቲ ናይ ኣንበጣ ጥራይ ዝነበረ ስርሑ ወፂኡ ናብ ሓደ ኣብ ቁጠባ፣ ኣብ ዝምድና፣ ኣብ ኣተሓሳስባ ናይዚ ቀርኒ ኣፍሪቃ ለውጢ ከምጽእ ዝኽእል፣ ኤርትራን ኢትዮጵያን ከም ተጠቀስቲ ሃገራት ኣብ ቀርኒ ኣፍሪቃ፣ ንኣፍሪቃ እውን ኣብነት ክኾና ዝኽእላ ሃገራት እዩ ዝብል ነይሩ። እዚ ግን ተኾሊፉ ማለት እዩ። መወዳእትኡ ከስርሕ ከም ዘይክእል፣ ድሕሪ እቲ ናይ ኒዮሊበራል ኣተሓሳስባ ምምጽኡ፣ እዚ ኣተሓሳስባ እዚ ከስርሕ ከም ዘይክእል፣ እዚ ከዓ ናይ ጽቡቕ ሕማቕ ኣብነት ዝብል ንኤርትራ ግዳይ ገይርዋ ማለት እዩ። እዚ ንኤርትራ ግዳይ ዝገበረ፣ ከምዚ ኣቐዲመ ክጠቕሶ ዝጸናሕኩ፣ ዓቢ ዋጋ ኣኽፊሉና። ናይ 2 ዓመት ኲናት ተኻይዱ፣ ናይ 16 ዓመት፣ ናይ 18 ዓመት ብድሕሪ እዚ ኲናት ዝተኻየደሉ ድማ ኣብ ተጻብኦ፣ ኣብ ረጽሚ፣ ኣብ ህውከት፣ ኣብ ዝሩግ ከባቢ ኢና ንነብር ነርና ማለት እዩ። ኣብቲ ጂኦፖለቲክስ ናይ ዓለም እቲና ክንሪኦ እንከለና፣ ኣማን ዝብሎ ዝጸንሐ ማለት እዩ፣ እቲ መልሓቕ ጌርካ፣ እቲ ሽዑ ዝነበሩ ስርዓታት ኣሜሪካ ዝጥቀምሉ ዝነበሩ ኣገባብ ዝተፈለየ እዩ ማለት እዩ። ሕጂ እዚ ንኢትዮጵያ ስለ ዝተመርጸት፣ ኣብዚ ከባቢ ብግብሪ ስለ ዝስርሓሉ ስለ ዝነበረ፣ ንኢትዮጵያ ዘርብሕ ነገራት ይግበር ነይሩ ማለት እዩ። ከም ውጽኢት ናቱ ኸኣ ኤርትራ ከም ሓንቲ ቀንዲ ግዳያት ናይቲ ፖሊሲ ኮይና ማለት እዩ። እዚ ብዙሕ ነገራት ፈጢሩ እዩ ማለት እዩ። ዝያዳ ግዳይ ዝኾነ መንእሰይ እዩ። ምኽንያቱ መንእሰይ ወፊሩ ስለ ዝነበረ ክምለስ ኣይክእልን እዩ። እቲ መንግስቲ ንባዕሉ ኣብ ካልእ ናይ ልምዓት መደባት ገለ ከይድ ኣይክእልን እዩ። ምኽንያቱ እቲ መንእሰይ ዘሎ ወፊሩ ስለ ዝነበረ ማለት፣ እቲ ህዝቢ ንባዕሉ ብዙሕ ኣደራዕን ሽግርን ገለ ሓሊፉ ማለት እዩ። እዚ ተጻብኦታት እዚ ግን ብቁጠባ መጀመርያ ተፈቲኑ፣ ደሓር ኣይተኻእለን፣ ናብ እገዳ እውን ተሰጊሩ። ሎምስ ኣኺልዎም እዩ፣ ወዲኦም ጠፊኦም ገለ በሃል ነይሩ እኮ ቅድሚ 7 8 ዓመት። በቃ እዚኣ ዓመት እዚኣ ኣይሰግርዋን እዮም፣ ወዲኦም እዮም፣ በቃ ከምዚኣ ጌርና፣ በቃ ወዲኦም፣ ወዲኦም በሃል ነይሩ። ኣብቲ ኣገዳሲ ግዜ ግን እቲ ራእይ ናይ መንግስቲ ኤርትራ፣ መሪሕነት ናይ መንግስቲ ኤርትራ ኩንኦም ሓሊፉ ስለ ዝጸንሐ፣ ዝያዳ ሓይልና ኢና ወጺና ማለት እዩ። እዚ ዝሓለፈ 4 5 ዓመታት ተዛማዲ ናይ ሩፍታ ዓመታት ነይሩ። ምኽንያቱ ኩሉ ተመሊኹ እዩ ነይሩ። እቶም ዝጻብኡና ሓይልታት እውን ስዒርናዮም ኢና ነርና ብግብሪ ብርግጽ ማለት እዩ። ሕጂ ምስቲ ምልዋጥ ናይ ፖሊሲ ኸኣ ዝያዳ ንዓና ዝቐዱ ጂኦፖለቲክስ ኣብ ከባቢና ተፈጢሩ ማለት እዩ። ሃገር ንምስራሕን ቀጻልነታ ንምውሓስን እንድዩ ክግበር ጸኒሑ እዚ ቃልሲ። ሕጂ ኣብዚ ደረጃ እዚ በጺሕና ኣለና። ከም ሃገር ኩሉ ዓይነት እታ ሃገር ትሓቶ መሰናኽላትን ሕልኽላኻትን ሓሊፍና ኣብዚ ደረጃ በጺሕና ኣለና። ማለት ምናልባት ኣብ ዘለኻዮ ደረጃ እንድሕር ክትበጽሕ ኮንካ ምስ ከባቢኻ ኢኻ ተወዳድር። ዓንተወይ እውን ምስ ኤሮጳውያን ሃገራት ተወዳድር ነይረ። ኤሮጳውያን ሃገራት ሕጂ ወዲኤን ማለት ኣይኮነን። ስቲል ደካይድኦ ቃልሲ ኣለዎ። ሕጂ እቲ ዝዓበየ ቃልሲ ናትና እቲ ቁጠባዊ ቃልሲ እዩ ማለት እዩ። ምስ ዓለም ክንስራዕ እንድሕር ኮይንና፣ ምስተን ዝማዕበላ ሃገራት እንድሕር ክንበጽሕ ኮይንና፣ እቲ ምዕባለ ደው ዝብል ስለ ዘይኮነ፣ ሕጂ እውን ቃልሲ ኣለና ማለት እዩ። ከም መንእሰያት ብቴክኖሎጂ ክንዓጥቕ፣ እቲ ናይ ምክልኻል ዓቕምና ክንድርዖ፣ ከም ሃገር ህዝብና መነባብርኡ ክመሓየሽ፣ ኣብ ዝለዓለ ደረጃ ክበጽሕ፣ ናይ መንእሰያት ቃልስስ ኣለና ኣብ ሕጂ እውን። ኣብዚ መንጎ ዞባና፣ ብፍላይ ድማ ኣብ መንጎ ኤርትራን ኢትዮጵያን መጺኡ ዘሎ ሰላም ብዋጋ ናይቲ ህዝቢ እዩ። ህዝቢ ዘምጽኦ ሰላም እዩ። እቲ ዝዓበየ ሮል ተጻወተ ህዝቢ ኤርትራን ህዝቢ ኢትዮጵያን በብወገኑ ማለት እዩ። ሰላምካ ምንጻፍ ናይ ኩሉ እዩ። መሰረት ናይ ገዛ እንድሕር እታ መሰረታ ኮይና ክትድልድል ክትጥዒ መበገሲ ነገርካ ሰላም እዩ። ብድሕሪኡ ኢኻ ትዛረብ። ሰላም ኣሎ፣ ርጉእ ኩነታት ኣሎ፣ ዝሰርሕ ዓቕሚ ሰብ ኣለካ፣ ርጉእ ቁጠባ ኣለካ። ሽዑ ቁጠባኻ ኣበይ ተውፍር፣ ናበይ ገጽካ ትኸይድ፣ ኣብ ርጉእ ኩነታት ኣብ መሰረት ዘለዎ ቦታ ኮንካ ኢኻ ከምኡ ትሓስብ። ስለዚ መሰረት ኩሉ ነገር ሰላም መጺኡ ኣሎ። እቲ ዝረኣየካ ነገር ከኣ እዚ ንሪኦ ዘለና እዩ። ሰላም ኣብ መንጎ ፍቕርን ሰላምን ኣብ መንጎ ሃገራት እንድሕር ሃልዩ ነገር ኩሉ ነገር እዩ ዝርከብ። ከም ጎረባብቲ ምስ ጎረባብትኻ ሰላም ሃሊካ ምስ ጎረባብትኻ ተቓዲኻን ዝመጽእ ለውጢ ብዙሕ እዩ። ጉንብሕ በለለይ ክብለጸልካ እቲ ፖሊሲ ናይ ዓለም ዘኺድና ዘሎ ዘይኮነ ዘኺድ ክልቴና ንርባሕ እዩ እምበር ኣነ ክረብሕ ስኻ ድነን ኣየኺድን እዩ መሰረቱ። እዚ እቲ ጌጋ ፖሊሲ ብዓለም ሕውስውስ ዘብላ ዘሎ እውን ንዓለም። ሕጂ ኣነ ከርብሓካ ርባሕ ዝብል ፖሊሲ እዩ ዘኺደካ። ወደብ ብምኽፋቱ ኤርትራ ትረብሕ፣ ኢትዮጵያ ትረብሕ፣ ኤርትራ ትረብሕ፣ ሱዳን ረብሕ። ኤርትራ ከም ሃገር ንዛረበሉ ዜጋታት ኣብኡ ዝሰርሑ ይረብሑ፣ ኩሉ ነገር ይንቀሳቐስ ማለት እዩ። ሰላም መሰረት ኩሉ እዩ እሞ ብሩህ እዩ መጻኢና። ኣብ ዝሓለፈ 20 ናይ ድሕሪ ሓርነት ዓመታት ህዝቢ ኤርትራ በታ ሓቅን ቅንዕናን ኢሉ ዝኣምነላ ሓራ መስመር ተጓዒዙ። ሓቁ ናጽነትን ዓወትን ከም ትህቦ ኣይተጠራጠረን። በታ መንገዲ ዓወት ክብረቱን ህላውኑን ኣረጋጊጹ። ጎይታ መሰሉ ዋና ሕርዩ ክኸውን ክኢሉ። ብጽልኢ ሓቂ ዝተረረ ሓያል መኸተን ምህላውኑን ሓርነቱን ኣብ ዋጋ ዕዳጋ ኣየእተወን። ኣብቲ መኸተ ግን ክብድ ዝበለ ዋጋ ከፊሉ። ኣብዚ እቲ ጂኦፖለቲክስ ምርኣይ ከድልየና እዩ። ናይ ኤርትራ ኣበይ እያ ትርከብ? ኣብ ዓለም ይኹን ኣበየናይ ከባቢ ትርከብ ምርኣይ የድሊ። ኤርትራ ኣብቲ ወሳኒ ዝኾነ ኣብ መንጎ ባብ ኤል መንደብን ኣብ ስዊዝ ካናልን ዝርከብ ሓደ መሓንቆ ዝለዓለ ናይ ንግዲ ንጥፈታት ዝካየደሉ መስመር ልዕሊ 1000 ኪሎ ሜተር ገማግም ባሕሪ ዘለዋ ሃገር እያ ማለት እዩ። ኤርትራ ከም ሃገር ናቹራል ሪሶርስስ ዘለዋ ሃገር እያ ማለት እዩ። ባህርያዊ ሃብቲ ዘለዋ ሃገር እያ። ዝተመጠነ ህዝቢ ዘለዋ፣ ንህዝባ ኸኣ ዝሓሸ ዕድላት ናይ ስራሕ ክትፈጥር ትኽእል ሃገር እያ ማለት እዩ። እዚ እንድሕር ናብ ዝሓሸ ሰላም፣ ከምዚ ንብሎ ዘለና፣ ናብ ዝሓሸ ሰላም፣ ናብ ዝሓሸ ብልጽግና፣ ናብ ዝሓሸ ኩነታት እንድሕር ተሰጋጊርና፣ ኤርትራ ኣብዚ ከባቢ ኣዝያ ጸላዊት ሃገር ኮይና ክትወጽእ ዘለዋ ተኽእሎ ዕድላት፣ እቲ ጂኦፖለቲክስ ክሳብ ይፈጥረላ ማለት እዩ። ካብዚ ናብዚ እንድሕር መጺና ኸኣ እቲ መሪሕነት ክንርኢ ንኽእል ማለት እዩ። እቲ መሪሕነት፣ እቲ ህዝቢ ኣብዚ ነዊሕ ናይ ቃልሲ እዋናቱ ሓደ ዓቢ ኣተሓሳስባ፣ ሓደ ዓቢ ተመክሮ ስለ ዘለዎ፣ ነዚ ዝመጸ ሰላም እውን መሪሕ ተራ ዘለዎ ውድብ፣ መሪሕ ተራ ዘለዎ መሪሕነት እዩ ዘለና ማለት እዩ። እዚ ኸኣ ከም ሓይሊ ክርአ ክእል ማለት እዩ። ልዕሊ ኩሉ ኸኣ እቲ ህዝቢ ተጻዋራይ ህዝቢ፣ ተጸማማይ ህዝቢ፣ ኣብ ጽንኩር ኩነታት ንቕድሚት ዝርኢ ማለት እዩ። ኣብ ጸልማት ብርሃን ከም ዘሎ ዝረኣዮ ህዝቢ ስለ ዘሎ፣ እዚ እቲ ዕዳጋና ዓቢ ዕዳጋ እንድሕር ተፈጢሩ፣ ናይ ቀርኒ ኣፍሪቃ ዕዳጋ እንድሕር ተፈጢሩ፣ ናይ ቀርኒ ኣፍሪቃ ዕድላት እንድሕር ተፈጢሩ፣ ናይ ቀርኒ ኣፍሪቃ ኩነታት ናይ ሰላም እንድሕር ተፈጢሩ፣ ኣብ ውሽጥና ድማ ንዝጎድሉና ጉድለታት፣ ኣጓኒናዮም ዝጸናሕና፣ ቀዳምነት ዘይሃብናዮም ዝጸናሕና፣ ኣብ ብዙሓት ጉዳያት፣ ኣብ ትምህርቲ፣ ኣብ ጥዕና፣ ኣብ ጉዳይ መንእሰያት፣ ኣብ ጉዳይ ደቂ ኣንስትዮ፣ ኣብ ዝተፈላለየ ዛዕባታት ነዚኣቶም ብቀዳምነት ኣተኲርና እንድሕር ክንሰርሓሎም ጀሚርና፣ እቲ ሰላም ከኣ እቲ ቀንዲ ርእሲ፣ እቲ ላዕለዋይ ርእሲ፣ ካብኡ ናብኡ ነፍሲ ወከፍ ርእሲ እውን ረጊኡ ብሰላም ከስተንፍስ እንድሕር ክኢሉ ዝበለጸ ዕድላት ክህልወና እዩ ማለት እዩ። እዚ ዝበለጸ ዕድላት ንሕና ክንነቕሓሉ ኣለና። መጀመርያ ዋጋ ተኸፊልዎ ዝመጸ እዩ። ዋጋ ተኸፊልዎ ዝመጸ ስለ ዝኾነ፣ እቲ ዝተኸፍለ ዋጋ ክንፈልጦ ኣለና፣ እቲ ርዝነቱ፣ እቲ ክብደቱ ማለት እዩ። ተመሊስና ክዘርጉ ዝደልዩ፣ ከበላሽዉ ዝደልዩ ክህልዉ እውን ስለ ዝኽእሉ፣ ነዚኦም ምጥንቃቕ ከድልየና እዩ ማለት እዩ። ካብዚ ክንበልሕ፣ ክንጎርሕ፣ ተመሊስና ናብ ሓሸውየ ከይንኣቱ፣ እዚ በጺሕናዮ ዘለና ደረጃ ዋጋ ከፊልና ዝበጻሕናዮ ምዃኑ ፈሊጥና፣ ንቕድሚት ክንጥምት ክንክእል ኣለና። ንመጻኢና ኣብ ሕጂ ኮይንና ከነማእዝኖ ክንክእል ኣለና። ንኣብነት ንሕና መንእሰያት ካብዚ ሕጂ ኮይንና ምስቲ ሃገርና፣ ሃገራዊ መንነትና፣ ሃገራዊ ኣተሓሳስባና፣ ምስኡ እቲ ክንፈጥሮ ንደሊ ኣተሓሳስባ ምስኡ ኣዛሚድና ክንሕዞ ክንክእል ኣለና ማለት እዩ። እቲ ዝህልወና ዕድላት ምስ ሃገራዊ ዕድላት ነተሓሕዞ፣ እቲ ክህልወና ዝኽእል ባይታ፣ እቲ ክህልወና ዝኽእል ኩሉ ነገራት ምስቲ ሃገራዊ ኣጠማምታና ኣተሓሒዝና ንሰላም ከኣ ብዝሓሸ መንገዲ ክንሰርሕ ይግባኣና። ሕጂ እውን ንዝበለጸ ክንሰርሕ፣ ክንወሃሃድ፣ ክንዓዪ፣ ብዕዮ ከኣ ንኹሉ ነገር ክንፈትሖ ሓበሬታ ከሕልፍ ደሊ። ወዚ ቀሊል ዕድል ኣይኮነን። ብሃንደበት ዝመጸ ገለ ከኣ ኣይኮነን። ወይ ብናይ ንዓና ሕጂ 3 4 ወርሒ ወይ 5 ወርሒ ገለ ዝመስለና፣ ሓጺር ግዜ ገለ ዝመስለና፣ እንታይ እዋን ኩሉ ነገር ኸይድ ገለ ንብል ማለት እዩ። ተሰሪሑሉ እዩ። ምናልባት ብዓቢኡ እቲ ህዝቢ ኤርትራ፣ እቲ ራእይ ናይ መንግስቲ ኤርትራ ኣብ ሓንቲ መስመር ጸኒዕካ ምኻድ፣ ኩሉ ግዜ ኣብ ሓንቲ መስመር ተጻጺዕካ፣ ከምዚ ብዕራይ ናብ ዘብል የብል ዕርፊ የጽንዕ ቅልጽምና ዝበሃል ዝነበረ ኣብቲ መሪር ኩነታት እዋናት ማለት እዩ፣ እቲ ዓቕሊ ናትና ዝሓትት ዝነበረ እዋናት ከምኡ ስለ ዝነበረ፣ እቲ ናትና መስመር፣ እቲ ናትና መርገጺ ኣተሓሕዛ ናይ መንግስቲ ኤርትራ ንኹሉ ኣብ ሓደ መንገዲ ከም ዝጥመር ስለ ዝገበሮ፣ ንህዝብን ንመንግስትን ማለት እዩ፣ ሓደ ራእይ ሒዙ ስለ ዝቕጽል፣ ክቕጽል ስለ ዝጸንሐ፣ ንሱ ሕጂ ሓደ ረብሓ ነይርዎ ማለት እዩ። ሕጂ ኣብ ዓለም ዝተፈጥረ ጂኦፖለቲክስ ኣሎ፣ ብዙሕ ነገራት ኣሎ፣ ፖሊሲ ናይ ምቅያር ኣሎ። ንዓና ግን ኣርኪብና እዩ። ንሕና ናብ ረብሓና ቀልጢፉ ዝተለወጠ፣ ንሕና ሓደ ንጹር መስመር ሒዝና ስለ ዝጸናሕና እዩ ማለት እዩ። ንሕና ጥራይ ከኣ ኣይኮናን ተረባሕቲ። ኣብ ኢትዮጵያ ዝመጽእ ዘሎ ለውጥታት እውን ብናቱ መስርሕ መጺኡ ክኸውን ይኽእል ይኸውን፣ ካብ ናትና ዝተፈልየ። ምናልባት ካልእ ምኽንያታት እውን ነይርዎ ክኸውን ይኽእል፣ ግን ንዓና ዝቐዱ ኮይኑ ተመሊሱ። ተራ መሪሕነት፣ መሪሕ እንድሕር ዘየሎ፣ ማኪና ስቴርሶ ተዘይብላ ሲ፣ ብኣያ ትምራሕ፣ ናብ ትኸዶ እውን የብላን። ኣብ መወዳእቱ ኣበይ ዓሊባ እታ መኪና፣ ሕቶ ናይታ ስቴርሶ እያ፣ እታ መሪሓ ማለት እየ። መሪሕ ጠውዩ ናብ ገረብ እንድሕር ኣእቲካ፣ ጠፊእካ ማለት እዩ። መሪሕ ኣብቲ ክትበጽሖ ዘለካ መወዳእታ ዴስቲኔሽን ናትካ እንድሕር ኣእቲካ ኸኣ፣ እሱ እቲ ተራኡ ተጻዊቱ ዶ ኣይተጻወተን ዘብለካ። መወዳእቱ እንታይ እዩ መጺኡ ኢኻ ትርኢ። እንታይ ተሓሊፉ ኣይኮነ። ብዙሕ ሓርጎጽጎጽ ኣሎ። መስርሕ እዩ ኸኣ። ግድነት ዘሎ ነገር እዩ። እቲ ተራ መሪሕነት ከኣ ልዑልን ብቑዕን ስለ ዝነበረ እዩ ኣብቲ እተደልየ ነገር ተበጺሑ ዘሎ። ሰላም ንኽትበጽሕሲ ብዙሕ ሸነኻትና ተፈቲና እንዲና። ካብቲ ጸልማት እቲ ወጺና ድና ናብ ሰላም መጺና ድና ተልና፣ እወ መጺና። መን ይውጽእካ ተልካ፣ ተራ ህዝቢ ኣሎ፣ መሪሕነት ከኣ ግዲኡ እውን ገይሩ እዩ ማለት እዩ። ምስ ብዙሕ ብድሆታትን ኣረጎጽጎጽን ክህሉ ዘሎ ክምላእ ዘሎ ነገራትን ጎኒ ገዲፍና ማለት እዩ። ነናቱ መድረኽ፣ ነናቱ ብድሆታት ኣለዎ። ኣብ ድሕሪ ናጽነት ዝነበረ ሓደ በቲ ሃገር ምክልኻል ሓላፍነት ተሰኪሙ፣ በቲ ሓደ ከኣኒ ልምዓት ክልቲኡ እናካየደ እዩ ክሰርሕ ጸኒሑ ማለት እዩ። ወላ እቲ ተጻብኦታት ንምምካት ዝግበር ዝነበረ ቃልሲ ኣብ ቦትኡ እንከሎስ ኣብ ልምዓት ጸኒሕና ኢና ማለት እዩ ብመጠኑ። ሕጂ ከኣ መድረኽ ድሓተና ቃልሲ ኣሎ ማለት እዩ። ምናልባት ኣብ ዞባና ተፈጢሩ ዘሎ ሓድሽ መድረኽ ብሳላቲ ኤርትራ ዝጸንዓቶ ወይ ከኣኒ ዝበጽሓቶ ደረጃ እዩ ክቕየር ክኢሉ እየ ዝብል ኣነ። ምኽንያቱ ኤርትራ ኣብነት ንኸይትኸውን እዩ ድሕሪ ናጽነት ብዙሕ ተጻብኦታት ገጥማ ነይሩ ማለት እዩ። ነዚ ኩሉ ተጻብኦታት ሰጊራ ኣብ ደረጃ ስለ ዝበጽሐት ከኣ ንኻልኦት ሃገራት እውን ኣብ ምጽላው በጺሕና ኣለና ማለት እዩ። ስለዚ ሕጂ እውን እዚ ዞባና ናብ ዝዓበየ ደረጃ ክበጽሕ እንተ ደኣ ኮይኑ እቲ ቃልሲ ቀጻሊ ክኸውን ኣለዎ። ማለት እዚ ፈቲኻ ወይ ጸሊእካ ትገብሮ ነገር ኣይኮነን፣ መስርሕ እዩ። ሓንቲ ሃገር ክትቅጽል እንተ ደኣ ኮይና መንእሰይ ክርከቦ ዘለዎ መድረኽ ቃልሲ ኣሎ ማለት እዩ። ስለዚ እቲ ቃልሲ ከምቲ እቲ ሓድሽ መድረኽ ዝኾነ፣ መድረኹ ዝእዝዞ ሓድሽ ቃልሲ ኣለና ማለት እዩ። ንሃገርና ናብ ዝለዓለ ደረጃ ምብጻሕ፣ ንምምዕባላ፣ ብኡ ኣቢልካ ከኣኒ ነዚ ዞባ ሰላምን ሃዋሁን ዘለዎ፣ ብኩሉ ዓይነት መነባብርኡ ናብ ዝሓሸ፣ ናብ ዝለዓለ ደረጃ ንምብጻሕ፣ እዚ ኣብዚ መድረኽ ዝእዝዘና ቃልሲ ንዓና ንመንእሰያት ሓላፍነት የሰክመና ማለት እዩ። ኩሉ ሻዕ እቲ ዝኸበደ ነገር ወይ እቲ ሕድሪ ዝስከም እቲ መንእሰይ እዩ። ሃገራዊ ኮንካ ብዛዕባ ሃገር ዝሓስብ ሰብ ድማ ንዕኡ ዘይኮነስ ነዚ ዝመጽእ ዘሎ ወለዶ እዩ ዝሓስብ። ከምኡ ስለ እተሓልፈ እዩ ከኣ ንሕና መጺና ዘለና። ቅድሜና ዝነበሩ ተጋደልቲ እንተኢልካ ናጽነት ኣምጺኦም ንዕኦም ዘይኮነ ነቲ ዝመጽእ ወለዶ ተባሂሉ ብድሕሪኡ ዝነበረ ወለዶ ቀዳማይ ካልኣይ ሳልሳይ ዙርያ ዝነበረ እውን ንዓና ረኪቡ ንሕና እውን ነቲ ዝመጽእ ጀነሬሽን ወይ ወለዶ ኢኻ ትሓስብ። ሕጂ ኣኣብ ዓውዱ በብመድረኹ ነናትካ ተጻብኦን ብድሆን ኣለካ። እቲ እዋን እቲ ሃገር ምምጻእ ተነይሩ ኲናት እዩ ነይሩ፣ ስለዚ ክትከትት ኣለካ። ኣብዚ እዋን እዚ ሃገር ምምዕባል ተኾይኑ ነዚ ዝመጽእ ዘሎ ወለዶ ከርህዎ ንዓኻ እውን ተርኪቡልካ ከርህወካ እውን ከም ሓሳብ እንድሕር ሃልዩ ኣብቲ ቁጠባ ብምንታይ ይሳተፍ፣ ግቡእካ እንታይ ትገብር? ኮሊልካ ኮሊልካ ሓደ ሃገራዊ ዝሓስቦ ሓደ ዜጋ ዝሓስቦ ነቲ ዝመጽእ ወለዶን ነታ ሃገርን እዩ ብዛዕባኡ ዘይኮነ ማለት እዩ። ምኽንያቱ ኣብ መወዳእታ ነባሪ ሃገርን ህዝብን እዩ። ኩሉ ነገር ተቐየረ፣ ሃገርን ህዝብን እዩ ዝነብር። ስለዚ ነቲ ዝመጽእ ወለዶ እቲ ድሰርሓሉ ኸኣ እቲ ዓቕሚ ዘሎ ኸኣ እቲ መንእሰይ እዩ። ስለዚ ዓቢ ሸኸምን ሕድርን እዩ ዘሎ። ግቡእና ናብ ምግባር ናባና እንድዩ በጺሑ ሕጂ። ንሕና ኸኣ ነቲ ዝመጽእ ወለዶ፣ ምኽንያቱ እዚ ዝመጽእ ወለዶ ይሓተካ እዩ። ቅድመይ ዝነበረ ወለዶስ እንታይ ጸኒሑለይ፣ እንታይ ገይሩለይ እዩ ዝብል፣ ከምቲ ንስኻ ትሓቶ። ኣነ ናጽነት ኣምጺኤ ንህለ ነጻ ሃገር ኢሉ እንድሕር ኣረኪቡካ፣ ንስኻ ኸ ነቲ ብድሕሬኻ ዝመጽእ ዘሎ ወለዶ እንታይ ኢኻ ተረክብ እዩ እቲ ሕቶ። ምኽንያቱ ግዜ ታሪኽ ክሓተካ ስለ ዘይብሉ። ስለዚ ነቲ ዝመጽእ ወለዶ ኸኣ ብቁጠባ ብልጽግቲ፣ ሰላም ዝሰፈና፣ ፍትሒ ኸኣ ልዕሊ ኩሉ ዘለዋ ሃገር፣ ተሰማዕነት ናይ ዜጋታት ዘለዋ ሃገር ክተጽንሓሉ ክትክእል ኣለካ። እሱ እዩ ድማ እቲ ናህና ግቡእና ወይ ሪስፖንሲቢሊቲ ማለት እዩ። ኣብ ድርኩኺት ሓድሽ ምዕራፍ ረጊጹ ዝርከብ ሕብረተሰብ ኤርትራ ኣብ ቅድሚኡ ዓቢ ስራሕ ይጽበዮ። እቲ ካልእ ገጽ መኸተ፣ በቲ ካልእ ዕጽቂ መኸተ። ንልምዓት ዝተኸስረ ግዜን ዕድላትን ንምምላስ፣ ናብቲ ዝድለ ምዕባለን ብልጽግናን ንምብጻሕ ሕጂ እውን መኸተ ይጽበዮ። መኸተ ንልምዓት፣ መኸተ ብጽንዓት፣ መኸተ ናብቲ ራእይ ንምብጻሕ። ሰላም ሒዝዎ ዝመጽእ ዕድላትን ብድሆታትን መሚን ኣጻዕድዩን ዝፈልጥ ህዝቢ፣ ከም ቅያ ኣብ መኸተ ቅያ ልምዓትን ዕቤትን ክድገም ድማ ኣየጠራጥርን።